እቲ ስልጡን ግብርኻ፣ ካበይ ትኽልከል እቲ ርሕራሐ ልብኻን ምሕረትካን። ንኣኻ ጥራይ ንጽበ ሕጂ እውን ብኢድካ ክንድሕን። መን እሞ ክህብ እንተ ትወርድ ሰማያት ጸኒሕካ፣ ነነይ ምበሉ ኣኽራን ኣብ ቅድሜኻ። ስምካ ምትፍልጥ ኣብ መጻርርትኻ፣ ምርኤናዮ ዘገርም ግብርኻ። እንኳዕ ደሓን መጻኹም ኣሕዋትን ኣሓትን። እግዚኣብሔር ተመስገነ ኹን ካልእ ግዜን ዕድልን ኣብ ዕድመና ምሃቡ። ኣብ ፓልቶክ ዘለኹም ኣብ ዙም ይኹን ወይ ከዓ ኣብ ፌስቡክ ስም ኣምላኽ ተመስገነ ኹን። ስለዚ ግዜ እዚ ንምምጻእኩም ንሕጎስ። ሓቢርና ሎሚ ከዓ እግዚኣብሔር ኣምላኽ ተፈቐዶ ንሕና ተሊና እንመሃሮ ርእስትና ጸበባን ጸሎትን ዝብል እዩ። ባርያ ኣምላኽ ዘገልግለና ሓውና እስጢፋኖስ ተስፉ እዩ። እግዚኣብሔር ተመስገነ ኹን። ትማሊ ብተስፋ ተሓጎሱ፣ ትስፉዋት ኩኑ ኢሉ ምሂርና። ሎሚ ከዓ ኣብቲ ተስፋ ኩሉ ሻዕ ክህልዎ ዘለዎ ጸበባ ከዓ ኣሎ። ስለዚ ንዕኡ ንመፍትሒ ከዓ ጸበባን ጸሎትን ዝብል ኣምጺልና ኣሎ። ሒዙ ኣርእስቲ ሂብና ኣሎ። ስለዚ ክንጽሊ ኢና። ጸሊና ብድሕሪኡ ናብኡ እቲ ግዜ ክንበ ኢና እሞ ኩላህና ንጸሊ። እስኪ ንጸሎት ኩላህና ናብኡ ነቕልብ። እግዚኣብሔር ኣምላኽና እተመስገንካ ኹን። እዛ እዋን እዚኣን እዛ ሰዓት እዚኣን እዛ ግዜ እዚኣን ድማ ካባኻ እዩ ኮይንልና። ወእግዚኣብሔር ኣምላኽ በዚ እዋን እዚ ውሕዳት ኣይኮኑን ዘይደለይዎ ነገራት ብምግጣምዎ ጎይታይ ብዙሕ ሸበድበድን ብዙሕ ግድልን ዘለዎም። ግና ከሃዲና ንቓልካ ክንሰምዕ በዚ እዋን እዚ ድማ ዘዳልኻልና መኣዲ ክንካፈል እዚ ግዜ እዝን እዚ ዕድል እዝን ስለ ዝሃብካልና ስሊኡ ተመስገን። እዚ እዋን እዚ መንጎና ኾኑ ሕያዋይ ኣምላኽ ከም ቃልካ ድማ ጎይታ ኢየሱስ ብጸበባ ተዓገሱ ኢልካና። ወእግዚኣብሔር ኣምላኽ ጸሎት ኣዘውትሩ ኸዓ ኢልካና ኢኻ እሞ ሎሚ ምሸት ብዛዕባ ጸበባን ጸሎትን እስኻ ጎይታ ኢየሱስ ክትምህረና ዘዳለኻዮ ኣሎ። ኣብዛ ናይ ዓለም ምድሪ ኣብ ዘለናላ እዋን ጸበባ ኣለኩም ኢልካና ኢኻ። እቲ ጸበባ እቲ ክንወጾ ግና መፍትሒ ሂብካና ኢኻ እሞ ንባርያኻ ቅብኣዮ፣ ዘድሊ ዘብለ ኩሉ ሃቦ። ከምቲ ናይ ትማሊ ዝያዳ ኩሉ እግዚኣብሔር ኣምላኽ ስኻ ትኸብረሉ፣ ንሕና ድማ ገዛእ ርእስና ብምርኣይ እውን እንጸናንዓሉ ግዜ ግበረልና። ስለ ስምካ ንልምን ስምዓና። ኣሜን። ሓወይ እስጢፋኖስ፣ ስም ኣምላኽ ተመስገነ ኹን። ካልእ እዋን ግዜን ከዓ ዕድል ስለ ዝሃብካና እሞ ዝተረፈ ግዜ ናባኻ ብሩኸይ። እግዚኣብሔር ምሳኻ ኹን። ማይክ ፍሪ ንኣኻ። ኣምላኽ ተመስገነ ይኹን። ሓወይ ተኸስተ፣ ኩልኹም ቅዱሳን ብስም ጎይታና የሱስ ክርስቶስ ሰላም ንኣኻትኩም ይኹን። ብጣዕሚ ሕጉስ እየ እዚ ዕድል ስለ ዝተዋሃበኒ። ከም ኣገልጋሊ ናይ ክርስቶስ ከዓ እዚ መድረኽ ኣምላኽ ስለ ዝኸፈተለይ ክብሪ ንዕኡ ይኹን። ኣሜን፣ ኣሜን። እዚ ወጋሕታ ብምስክርነት ክጅምር እደሊ። እታ በኽሪ ጓለይ ቴክስት ገይራ ካብ ዘላቶ ካብ ፍሎሪዳ ንኮቪድ ኣመዝጊበካ ኣለኹ ንዓኻን ነደይን ምስ በለትኒ ዝተሓጎስክዎ ሓጎስ ወሰን የብሉን። ከምኡ ድማ ንሕና እቲ ብክርስቶስ ዝተዋሃበና ተስፋ ብጸበባ ክንዕገስ ይገብረና፣ ክንጽሊ ኸዓ ይገብረና። ዝተኣሳሰረ እዩ። ብተስፋ ተሓጎሱ፣ ብጸበባ ተዓገሱ፣ ጸሎት ኣዘውትሩ። ዝተኣሳሰረ እዩ። ክሓስብ ከለኹ ግን ብጣዕሚ ክሳብ ደርዘን ዝኾኑ ሰባት ትፈልጥ፣ መንእሰያት ብፍላይ ነፍሶም ዘሕለፉ፣ ገለስ ወረግ ኣዝማደ እዮም፣ ብሓይሊ መንፈስ ቅዱስ ኣዚኹም ብተስፋ ምእንቲ ክትህብትሙስ፣ እቲ ናይ ተስፋ ኣምላኽ ኩሉ ሓጎስን ሰላምን ዘበለ ብእምነት ይምላእኩም። እምበኣር ብዛዕባ ተስፋ ኣብ ልበይ ዝሓደረ መታን ነቶም ተጸንቂቕዎም ዘለዉ ሰባት ናብ ነፍሰ ቅትለት፣ ናብ ቅዛነት፣ ዲፕሬሽን፣ ናብ ድስክልና ከይመርሑ መታን ንሕና ጨው ምድሪ ኮይንና ወሃብቲ ተስፋ ክንከውን ኢና ተጸዊዕና እሞ፣ ነዚኦም ኣብ ግምት ብምእታው፣ ብዙሓት እውን ኣብ ዩጋንዳ ደው ኢለ ከም ዝረኸብክዎ፣ ብዙሓት ሰባት ኣብ ኢትዮጵያ፣ ኣብ ኤርትራ፣ ኣብ ኩሉ ቦታታት መንእሰያት ተስፋ ቆሪጾም፣ ኣነስ ሞት ይሕሸኒ ዝብሉሉ እዩ እሞ፣ የሱስ በዓል ተስፋ እዩ ክንነግር። ዝሓለፉ ሓሊፎም እዮም፣ ግና እቲ ናይ ተስፋ ኣምላኽ ገና ምሳና እዩ ዘሎ። ክብሪ ንስሙ ይኹን። ስለዚ ተስፋ ዘለዎ ሰብ እምበኣር ይዕገስ ብጸበባ፣ ጸሎት እውን የዘውትር። ኣሜን፣ ኣሜን። እወ። ብተስፋ ተሓጎሱ፣ ብጸበባ ተዓገሱ፣ ጸሎት ኣዘውትሩ። ንጸሊ። ኣምላኽ፣ እዛ መዓልቲ እዚኣ ነመስግነካ ኣለና። ተስፋ ዘለና ሰባት፣ ተስፋ ናይ ትንሳኤ፣ ተስፋ ናይ ኣብዛ ዓለም እዚኣ ከለና ጎይታ የሱስ ክርስቶስ ምሳና ከም ዘለኻ፣ ተስፋ ምድሓን፣ እዚ ኩሉ ተጸንቂቑና እንተ ደኣ ኮይኑ፣ ጎይታ የሱስ ክርስቶስ ከምቲ ክምስከር ዝጸንሐ ትማሊ፣ ንሎሚ ዝኸውን እውን ኣለካ ሓይሊ እሞ፣ ጎይታ የሱስ ክርስቶስ ሰብ ተስፋ ከም ምዃንና መመሊስና ክነረጋግጽ ባዕልኻ ምርሓና። ንባርያኻ ሎም ምሸት ከናፍሩ ቅባእ። ንሎሚ ዝኸውን ቃል ኣለካ። ናይ ትማሊ ሓሊፉ ገና ግን ህያው ኮይኑ ይነብር እሞ ቃልካ ጎይታ የሱስ ክርስቶስ ንኹላህና እዝኒ ልቢ ይፍጠረልና። በዛ እዋን እዚኣ ዝተዳህሉ ኣብ ኣገልግሎቶም፣ ዝተዳህሉ ኣብ ሓዳሮም፣ ዝተዳህሉ ብናብራ ህይወት ጎይታ የሱስ ክርስቶስ ኣበርትዓያ ጎይታ የሱስ ክርስቶስ። ንማሕበርካ ተስፋ ጨው ናይ ተስፋ ክትዝርግሕ፣ ተስፋ ናይ ምድሓን፣ ተስፋ ናይ ምጽንናዕ፣ ተስፋ ናይ ትዕግስቲ ክተባራትዕ ክትድግፋ እልምነካ ኣለኹ። ጸሎትና ኸዓ ጎይታ የሱስ ክርስቶስ መመሊስኩም ጸልዩ ተባሂልና እሞ ከየባተኽና ናብቲ ምሉእ ሪቕ ዘለዎ፣ ምሉእ ሃብቲ ዘለዎ ናብኡ ሪቕ ናይ ሰላም፣ ሪቕ ናይ ሓጎስ፣ ናይ ኣኽለኒ ምባል፣ ናይ ትዕግስቲ ዘለካ ናባኻ ኣእዳውና ነልዕል ኣለና እሞ ሎም ምሸት ምሳና ተረኸብ። ኩሉ ክብሪ፣ ኩሉ ስግደት ንስኻ በይንኻ ትረከቦ። ስለ ስምካ ኣሜን። ኣሜን። ደጊሜ ሰላም ብጎይታና የሱስ ክርስቶስ እብለኩም። ሎሚ እምበኣር ብዛዕባ ብጸበባ ተዓገሱ፣ ጸሎት ከኣ ኣዘውትሩ። ተስፋ ዘለዎ ይዕገስ። ተስፋ ዘለዎ ከየባተኸ ይጽሊ። ኣምላኽ ተመስገነ ይኹን። እዚ ቃላት እዚ ኣብ ልበይ ዘሕደረለይ ቃላት ምጽንናዕ፣ ቃላት ምብርታዕ ሃብ ዝብል ቃል እዩ እሞ፣ ጽባሕ ከኣ ብዛዕባ ብተስፋ ዝሕጎስ፣ ብጸበባ ዝዕገስ፣ ጸሎት ዘውትርሲ ናብቲ ጠርዚ ናይ ስግደት ከመይ ገይሩ ይበጽሕ እሞ፣ ሽዑ ኸዓ ዕጋበት ይህልዎ። ከም ዝበልኩኹም፣ እዛ ተስፋ ገና እኮ ኣይተወጋእኽዎን ኣለኹ ናይ ኮቪድ። ተስፋ ግን ስለ ዝሰደደትለይ ብጣዕሚ ተሓጒሰ ተባራቢረ ሰዓት 4:30 ከኣ ናይ ንግሆ ኣመስጊነያ። ሎሚ እነተኩሮ እምበኣር ኣብ ክልተ ነገር እዩ። ብጸበባ ተዓገሱ፣ ጸሎት ኣዘውትሩ። ቀዳምነት ክንፈልጦ ዝግብኣና እምበኣር ርግጽነት ናይ ጸበባ፣ ጭንቀት፣ ሽግር፣ ሕማም፣ ስእነት፣ ጭቆና፣ ፍትሒ ምስኣን፣ ጻዕሪ፣ ትራብል፣ ዝኾነ ይኹን ነገር እዚ ርጉጽ እዩ። ርጉጽ ዝኾነሉ ምኽንያት ከኣ መጀመርያ እዚ ምስቲ ኣዳማዊ ሓጢኣት ዝመጸ እዩ። ኣዳም ቅድሚ ምሕጥኡ ጸበባ ጭንቀትን ኣይነበሮን። ሕማም፣ ስእነት፣ ሽግር ዝነበረ ዝበሃል ኣይነበሮን። ይኹን ደኣ እምበር ገለ ከም ዝምህርዎ ሓጢኣት ስለ ዝገበርና እዩ እዚ ዝመጸና ዘሎ። ንጻድቃን ኣይመጾምን እዩ ዝብል ዝቡል ዝኾነ ትምህርቲ ዘይመጽሓፍ ቅዱሳዊ እዩ። ንኣብነት ኩለን ደቂ ሄዋን ብጻዕሪ ክትሓርሳ ኢኽን ተባሂለን። እዚ ወድዓዊ ዝኾነ ኩነታት ኣብ ኣሜሪካ ዘላ፣ ኣብ ኢንግላንድ ዘላ፣ ኣብ ካናዳ ዘላ፣ ኣብ ኣፍሪቃ ዘላ ጓል ኣንስተይቲ ክትሓርስ ትጸዓር። ሓጢኣት ስለ ዝገበረት ኣይኮነን፣ ግና በቲ ናይ ኣዳም፣ ካብ ኣዳም ናብ ሄዋን ዝሓለፈ። ስለዚ እዚ ዝቡል ዝኾነ ትምህርቲ ንሕና ሓንሳብ ንኣምላኽ ምስ ኣመንና ኩሉ ግዜ ክንድንስ፣ ክንሕጎስ፣ ክንብልጽግ ዝብል ኣብ ዮሃንስ ተጻሒፉ ዘሎ ብዝቡል ኣተረጓጉማ ተርጒሞሞ ዘለዉ ኣምላኽ ብኻልኣይ መገዲ ኸኣ ኣኽሪሩ ነጊሩና ኣሎ። እንታይ ይብል? ኣብ ሉቃስ 13:1 እንታይ ምስ በልዎ ንጎይታና የሱስ ክርስቶስ፣ እዞም ጲላጦስ ደሞም ምስ መስዋእቶም ዝሓዋወሶ እንታይ እዮም ምስ በሎ፣ እንተ ዘይተነሳሕኩም ንስኻትኩም እውን ክትሞቱ ኢኹም። እዚ ዝቡል ኣተሓሳስባ እምበኣር ክንጥንቀቐሉ ይግብኣና። እቲ ጽሑፍ እንታይ ይብለና ኣብ 13? በቲ ወርሓት እቲ ሓያሎ ሰባት መጺኦም ብዛዕባ እቶም ጲላጦስ ደሞም ምስ መስዋእቶም ዝጸንበሮ ገሊላውያን ነገርዎ። የሱስ መሊሱ በሎም፣ ነዞም ገሊላውያን እዚኣቶም እዚ ስለ ዝረኸቦምሲ ካብ ኩሎም ገሊላውያን ሓጢኣት ዝነበሩ ዶ ይመስለኩም? ገለ ሰባት ምስቲ ብንፋስ ዝመጽእ ህሪኬን ከምዚ ስለ ዝኾነ እዩ፣ ከምዚ ሓጢኣት ስለ ዝኾነ እዩ። ኣምላኽ ዝሰርዖ ጉዳያት ኣሎ። ርግጽ መሰረቱ ምስ ኣዳም ዝመጸ ሕማምን ሓጢኣትን ይኹን ደኣ እምበር ዝቡል ኣተሓሳስባ እዩ። ነዚ ብኻልኣይ መገዲ ክንምልከቶ ከለና ኣብ ማቴዎስ 5ይ ምዕራፍ 45 እንታይ ይብል? ኣነ ግና እብለኩም ኣለኹ፣ ጸላእትኹም ፍተዉ፣ ንዝረግሙኹም መርቑ፣ ውሉድ እቲ ኣብ ሰማይ ዘሎ ኣቦኹም ምእንቲ ክትኮኑ፣ ንሱ ንኽፉኣትን ንሕያዎትን ጸሓይ የብርቕ፣ ንጻድቃንን ንሓጥኣንን ድማ ዝናብ የዝንብ እዩ እሞ፣ ንዝጸልኡኹም ጽቡቕ ግበሩ፣ ስለቶም ዝጸርፉኹም ዝሰጉኹምን ጸልዩ። እምበኣር እንታይ ይብለና ኣሎ? ኣምላኽ ንጻድቃንን ንሓጥኣንን ዝናብ የዝንብ። እንታይ እዩ ዝብለና ዘሎ? ኣምላኽ ዝፈቐዶ ነገር ምስቲ ብሓጢኣት ዝመጸ ምንቅጥቃጥ ምድሪ ይኹን ህሪኬን፣ ምስኡ ኸኣ ሕማም፣ ስእነት፣ ፌራ ክመጽእ ዝኽእል ንጻድቃንን ንሓጥኣንን። ስለዚ እዚ ዝቡል ኣተሓሳስባ እዚ ዘይመጽሓፍ ቅዱሳዊ እዩ። ብኻልኣይ መርትዖ ብጸበባ ተዓገሱ ክብለና ከሎ የሱስ ብንጹር ዝኾነ ቃል ኣብ ዮሃንስ 16 ከምዚ ፓስተር ተኸስተ ዝጠቐሶ ኢሉና፣ ኣብ ዓለም ከለኹም ጸበባ ኣለኩም። ጎይታና የሱስ ክርስቶስ ፈቲና፣ ደሪና፣ ተረዲእና ብሓቅን ብመንፈስን ክንሰግደሉ ስለ ዝደሊ ሕንቁቓት ሰዓብቲ ኣይደልን። ኣሜን። ከም ዘላታ እዩ ዝነግረና። እዚኣ እያ እታ መስቀል፣ ቅድሜኻ ጌርካ ሰዓበኒ። ዓለም ብድሕሪት ጌርካ ንዓይ ክትስዕበኒ ከለኻ ኸኣ ጸበባ ኣሎካ ይብለና እቲ ጽሑፍ። ኣባይ ሰላም ምእንቲ ክትረኽቡ እዚ ነገርኩኹም። ኣሜን። ኣብ ዓለም ጸበባ ኣለኩም፣ ግናኸ ኣጆኹም፣ ኣነ ንዓለም ስዒረያ እየ ኢሉ መለሰሎም። ሕንቁቕ ወተሃደር ክርስቶስ የለን። ሕንቁቓት ክንከውን ኣይተጸዋዕናን። ብኸምኡ ብጸበባ ተዓገሱ ዝብለና ዘሎ። ዊንስተን ቸርችል እቲ ዓቢ ፕራይም ሚኒስተር ናይ ዓባይ ብሪታንያ፣ ሂትለር ነፈርቲ ገይሩ፣ መራኽብ ገይሩ ክሃርሞም ምስ ጀመረ፣ ኣብ መወዳእታ ነቲ ህዝቢ፣ ነቲ ፓርላማ ኣኪቡ እንታይ ይብሎም መስለኩም? ሓደ ከተስፈወኩም እየ፣ ሓደ ተስፋ ክበኩም እየ ኢልዎም። ሓደ ተስፋ ክበኩም ኣሎ፣ ነዚ ጸላኢ ናይ ናዚስ፣ ናዚዝም ክንስዕሮ እንተኾይንና ሓደ ተስፋ ክበኩም እየ ኢለዮም፣ እብለኩም ኣለኹ ብሎም። ድመዩ እብለኩም ኣለኹ፣ ረሃጹ እብለኩም ኣለኹ፣ ተዋግኡ እብለኩም ኣለኹ፣ እዚ እቲ ተስፋ ዝህበኩም ዘለኹ ኢልዎም። ሽዑ ዓባይ ብሪታንያ ብምልእታ ኣዋልድ፣ ኣንስቲ፣ ሰብኡት፣ ኣወዳት፣ ኣጓብዝ ኩሎም መኪቶም ስዒሮሞ። ስለዚ እቲ መራሒ ናይ ዝኾነ ይኹን ቤተ ክርስቲያን ሕንቁቓት ወይ ከዓ ዘሽሕር ዓይነት ስብከት ኣይኮነን ዝነግር። እንታይ ደኣ ኩሉ ግዜ ከም ዘለዎ እዩ ዝነግር። ኣሜን። እወ ሓቂ። ቸርችል ከዓ ብዙሕ ዓመታት፣ ኣነ ኣብ ሻብዓይ ክፍሊ ከለኹ ኣቢሉ እዩ መይቱ መስለኒ፣ 67 ዝከረኒ፣ ኣብቲ ታይም መጋዚን ከንብብ ከለኹ፣ ካብቶም ዓበይቲ ተዛረብቲ፣ ዓበይቲ መራሕቲ ናይ እንግሊዝ ክሳብ ሕጂ ዝስገን ዘሎ እዩ። ንጹር እዩ እምበኣር። ስለዚ ብጸበባ ተዓገሱ ክብለና ከሎ ጸበባ ርግጽነት ከም ዘሎ እዩ ዝነግረና። ብኡ ስለ ዝሓለፈ ኸዓ ሓደ ግዜ ኣተባብዓና ኢሎሞ መጺኦም። እንታይ ይብሎም? ብሽዱሽተ ቃላት ተዛሪቡ ወዲእዎ ትዘረብኡ። ዘበራትዕ ቃል እስኪ ሃበና ምስ በልዎ፣ ናይ ተስፋ ቃል እስኪ ሃበና ምስ በልዎ፣ ኔቨር፣ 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 ኔቨር ጊቭ ኣፕ። ሽዱሽተ ቃላት ዓጽዩ ኮፍ ኢሉ። ንጹር ከኣ ኢሉና ኣሎ ጎይታና የሱስ ክርስቶስ፣ "ኣብዚ ዓለም ከለኹም ጸበባ ኣለኩም።" ቀጺሉ ግን እንታይ ኢሉና ኣሎ? ምስኣ ኣልግብ ኣቢሉ ሳልሳይ ክንርዳእ ዝግብኣና፣ "ኣጆኹም፣ ኣነ ንዓለም ስዒረያ እየ።" ጸበባ ኣለኩም፣ ስዕረት ግን ናትኩም እዩ መወዳእታ እሞ ኣጆኹም። ኣጆኒ እስከ ንበል። ኣሜን። እዘን ደቂ ሓንሳብ ስሕቃኒ፣ ካብዚ መገዲ 3 ሰዓት ንገለ 3 4 ዓመት ዝሰርሕ ነይረ። እንታይ ይብለን ሓደ ሓደ ግዜ ንሳተን ኣብ ዘይነበራሉ፣ ሳህሉ ኣብ ዘይነበረትሉ ሰበይተይ ካርድ ንነፍሰይ ይፅሕፈላ ኢለስ ካብ ስቲፋኖስ ንስቲፋኖስ። ኣሜን። ኣሜን። ተጸሊልካ ዲኻ ትብለኒ? ኣይተጸለልኩን ይብላ። ምኽንያቱ ነፍሰይ ኣጆኺ ዝብል ዳዊት ባዕሉ ዘይኮነን። ነፍሰይ ኣጆኺ ተገበረልኪ ኣይትረስዒ። ከምኡ ዘይለመድኩም ተለኹም ልመድዎ። ንነፍስኹም ካርድ ሃቡ፣ ንነፍስኹም ጊፍት ሃቡ፣ ንነፍስኹም ባርኽዋ። ደስ ኢልኩም ከዓ ምስ ኣምላኽ ተመላለሱ። ኣሜን። ራብዓይ ክንርድኦ ዝግብኣና ጸበባ ኣምላኽ ዘየፍቀደሉ ንፋስ፣ ኣምላኽ ዘየፍቀደሉ ቫይረስ፣ ኣምላኽ ዘየፍቀደሉ ኩነታት ኣይፍጸምን እዩ። እዚ ክንርድኦ ይግብኣና። ኣምላኽ በይኑ ጥራይ እዩ ልኡል። ዲያብሎስ ኣሜን። እንተኾነ እውን ኣብ ትሕቲ ኣምላኽ ኮይኑ እዩ። ከምቲ ኣብ ኢዮብ እንመሃሮ መጺኦም ጸብጻብ ክህቡ ከለዉ እሞ ርኢኻዮ ዶ ባርያይ ኢዮብ ዝተባህለ? እዚ ክንርድኦ ይግብኣና። ንሱ ጥራይ እዩ ልኡል ሳቭረን ኮይኑ ዝነብር። ወላ እቲ ንሕና ደርገፍገፍ ኢልና ተጋጊና ኣንሻቲትና እናኣትዎ ንሱ እዩ ክንመርጽ ዘፍቀደልና። ሓደ ሓደ ግዜ ተጋገ ኢሉ ክገድፈና ይኽእል። ኣብ ዘፍጥረት ንቃኤል እንታይ ይብሎ? ፍጥረት 4ይ ምዕራፍ ጥቕሲ 7፣ ሓጢኣት ኣብ ኣፍ ደገ ኮይና ትቃጸወካ ኣላ፣ ግናኸ ንስኻ ክትገዝኣ ይግብኣካ። ስለዚ ብጸበባ ተዓገሱ ክብለና ከሎ ሓደ ሓደ ግዜ ኣምላኽ ዘምጽኦ ጸበባ እውን ክህሉ ስለ ዝኽእል እዚ ክንግንዘቦ ይግብኣና። ስለዚ ርግጽነት እዩ ጸበባ ኣለኩም። የሱስ ክርስቶስ ኢሉና እዩ። ግና ኣጆኹም ምሳኹም እዩ። እቲ ጸበባ እውን ኣምላኽ ከምጽኦ ስለ ዝኽእል ንሕና ክንጥንቀቐሉ ዝግብኣና ኣሎ። ብጸበባ ክንሓልፍ ከለና እምበኣር እንታይ ክንገብር ይግብኣና? ብጸበባ ተዓገሱ፣ ትዕግስቲ ግበሩ። ሓደ ሓድሽ ካብ ኮሌጅ ዝወድአ ንሓደ ምኩር CEO ሓላፊ ናይታ ትካል እንታይ ይብሎ? ምኸረኒ እስከ ከመይ ገይረ እየ ክዕወት ኢልዎ። ክትዕወት እንተደለኻ ሪስክ ውሰድ ኢኻ። ተጋገ፣ ውደቕ። ምስ ወደቕካ ሽዑ ብተመኮሮ ኢኻ እናማዕበልካ እናማዕበልካ እትኸይድ እምበር ከምዚ ናተይ ተመክሮ ብሓንሳብ CEO ክትከውን ኣይክትክእልን ኢኻ። ስለዚ ምስጢር ናይዚ እንታይ ኢልዎ? ተመክሮ ክትህልወካ ኣለዎ። ተመክሮ ክህልወኒ ኸ እንታይ ክገብር እየ ኢልዎ? ተመክሮ ክህልወካ ከሎ ከዓ ውድቀት ክትወድቕ ኢኻ፣ ክትፍትን ኢኻ። ትፈልጡ ዲኹም ቶማስ ኤዲሰን ቅድሚ እዛ መብራህቲ እዚኣ ኣብ ቅድመይ ኣይትርእይዋን ኣለኹም፣ ንዓይ ቁሩብ እዚ ጽልመይ ኣቕሕ ኣቢላሃኒ ዘላ፣ ብየማን ብጸጋም ብድሕሪት ገይረ፣ 400ን ገለን እንተዘይተጋግየ፣ እንታይ ይብል ነይሩ? ሓንሳብ ክትኣብዮ ከላ፣ እናቐረብኩ ኸይድ ኣለኹ፣ መበል 10፣ መበል 30፣ መበል 4 እናበለ ክሳብ 400 ግዜ ሽዑ መብራህቲ ባዕ ምስ በለት። ስለዚ ሓደ ሰብ መታን ተመክሮ ከጥሪ፣ መክሮ ኣጥሪ እንዲልዎ፣ ተመክሮ ከጥሪ ከ እንታይ ክገብር ኣለኒ? ክትወድቕ ኣለካ። ምስ ወደቕካ ሽዑ ኢኻ ተመክሮ ትኽእል። ተመክሮ ምስ ገበርካ፣ ምስ ወደቕካ፣ ድሕሪኡ ኢኻ ክትዕወት ትኽእል እዩ። እምበኣር ብጸበባ ተዓገሱ። ቀዳማይ ብጸበባ ተዓገሱ ዝብል ነገር እምበኣር እንታይ ክርድኣና ይግባእ? እቲ ጸበባ ክሓልፍ እዩ። ስለዚ ተዓገስ። ትፈልጡ ዲኹም? ብዙሓት ሰባት ካብዞም 10፣ 12 ዝኾኑ መንእሰያት ዝፈልጦም ፐርሰናል ኣነ ነፍሶም ዘሕለፉ ገለ ሰከን በዛ እዋን እዚኣ ሓደ ሰብ መጺኡ ኣጆኻ ተዓገስ ኢልዎም ተዝነብር፣ ቃል ኣምላኽ ኣንቢቦም ተዝነብሩ ነፍሶም ኣይመሕለፉን ነይሮም። ስለዚ ተዓገስ ጸበባ። ካልኣይ ጸበባ ንገዛእ ርእሱ ተመክሮ ስለ ዝህበና፣ ያዕቆብ እንታይ ኢልዎም ኣሎ ክጽሕፍ ከሎ ኣብ ቀዳማይ ምዕራፍ ናይ ያዕቆብ፣ እግዚኣብሔር ኣምላኽ ፈተና ዝጠልፈልና ከም ዘየምጽኣልና ግና ሓድሓደ ግዜ በቲ ናቱ ፍቓድ እንታይ የምጽእ መስለኩም? ኣብ ቀዳማይ ምዕራፍ እስከ ነንብቦ። ካልኣይ ጥቕሲ ክሳብ 4 እንታይ ይብለና? ኣሕዋተየ፣ በበይኑ ዝኾነ ፈተና እንተ በጽሓኩም፣ ንኹሉ ከም ሓጎስ ቁጸርዎ። እቲ ምፍታን እምነትኩም ትዕግስቲ ከም ዝገብር ፈሊጥኩምሲ፣ ብሓንቲ እኳ ከይጎደለኩም ፍጹማትን ምሉኣትን ምእንቲ ክትኮኑ፣ እታ ትዕግስቲ ፍጹም ግብሪ ይህልዋ እዩ። ኣምላኽ እምበኣር ይምኩረና። እዚ ቃል እዚ ምምኳር እዩ። ከምዚ ንሓንቲ ሓዳሽ መኪና ምስ ገዛእናያ ካብ ሓደ ፓርኪንግ ሎት እንታይ ይብሉና? እስከ ዘውራ ፈትና። ከመይ ፈቲኻያ? ስቴርሶ፣ እቲ ሕብራ፣ እቲ ክትዝውር ከላ ኢልና ወይ ናብ መካኒክ ንወስዳ ወይ ባዕልና ዘዊርና ከዓ እዛ መኪና እዚኣ እደልያ ኣለኹ እንብላ ማለት እዩ። እምበኣር ብጸበባ ክንዕገስ ከለና ኣምላኽ ናብ ዝዓበየ ቦታ መታን ከብጽሓና ስለ ዝደሊ። ኣብ ዘፍጥረት ዝያዳ እኳ ኣብ 22 ዘሎ ሓምሻይ ጥቕሲ ካልእ ግዜ ክንመሃሮ ኢና። ግና እታ ቀዳመይቲ ጥቕሲ እንታይ ትብል? ኣምላኽ ንኣብርሃም መከሮ፣ ቴስት ገይርዎ። ምኽንያቱ ብጸበባ ዘሕልፎ ዘሎ መታን ኣብ ዝዓበየ ደረጃ ከብጽሖ እዩ። ስለዚ ጸበባ ክሓልፍ ስለ ዝኾነ ተዓገስ። ጸበባ ይኹን ፈተና ተመክሮ ክህበካ ስለ ዝኾነ፣ ናብ ዝገፍሐን ዝበለጸን ዝዓበየን ኣገልግሎት ስለ ዘዳለወካ ክትሕጎስ ይግብኣካ። ናይዚ ተወሳኺ ዝኾነና ኣብ መልእኽቲ ጴጥሮስ ነንብቦ። ነቶም ተሰዲዶም ዝነበሩ ኣብ ብዙሕ ቦታታት ናይ ገላትያ ፋሕ ኢሎም ዝነበሩ ኣህዛብ ክርስትያናት ከምዚ ይብሎም ጴጥሮስ። ካብ ራብዓይ ጥቕሲ ኣትሒዙ ኣብ ቀዳማይ ምዕራፍ ናይ ካልኣይቲ መልእኽቲ ጴጥሮስ እንታይ ይብሎም? ትጋግየ ካልኣይቲ መልእኽቲ ጴጥሮስ ቀዳማይ ምዕራፍ እያ። ካብ ራብዓይ ጥቕሲ ብኡ እታ ክብርትን ዓባይን ተስፋ ዝረኸብና ኣብ ዓለም ብፍትወት ስጋ ካብ ዘሎ ጥፍኣት ወፂእኩም ተማቐልቲ እቲ ኣምላኻዊ ባህሪ ምእንቲ ክትኮኑ ብትግሃት ዘበለ ተጋደሉ። ኣብ እምነትኩም ደግነት ወስኹ፣ ኣብቲ ደግነት እውን ፍልጠት፣ ኣብታ ፍልጠት ከዓ ምግታእ ርእስኻ፣ ኣብቲ ምግታእ ርእስኻ ድማ ዓቕሊ፣ ኣብቲ ዓቕሊ እውን ፍርሃት እግዚኣብሔር። ትዕግስቲ፣ ዓቕሊ እምበኣር ናብ ምንታይ የብፅሓና? ዘፍርዩ ሰባት ንኸውን። መንፈሳዊ ዕብየት እዩ እምበኣር። ስለዚ ብተስፋ ብፀበባ ክንዕገስ ከለና ዓቕሊ ይፈጥረልና። ዓቕሊ ምስ ዝህልወና ከዓ ንሕና ፍርሃት እግዚኣብሔር ንረክብ ማለት እዩ። ብፀበባ ተዓገሱ። ምስኣ ትኸይድ ከዓ ሽዑ እንታይ እያ? ኣብዚ ፀበባ እዚ ንዓና ፍትሒ ኣብ ንስእነሉ፣ ስእነት፣ ሕማም ኣብ ዘለዎ ግዜ እንታይ ክንገብር ይግባአና ማለት እዩ? እናተዓገስና ከለና ናብ ኣምላኽ ኣቤት መሓረኒ ኢልና ብጸሎት ናብ ኣምላኽ ንቐርብ። ብጸበባ እናተዓገስና ከለና ናብ ኣምላኽ ኣቤት መሓረኒ ኢልና ብጸሎት ናብ ኣምላኽ ንቐርብ። ብጸበባ እናተዓገስና ከለና ናብ ኣምላኽ ኣቤት መሓረኒ ኢልና ብጸሎት ናብ ኣምላኽ ንቐርብ። ብጸበባ እናተዓገስና ከለና ናብ ኣምላኽ። ተኸስተ ዕርያ ከም ገለ ኮይና ኣላ። ዕርየ ኣለኹ፣ ዕርየ ኣለኹ። ኣምላኽ ይባርኽካ፣ ኣምላኽ ይባርኽካ። ስለዚ እምበኣር ኣብታ ካልኣይቲ ነጥቢ ክንሓልፍ ኢና። ጸሎት። ጸሎት እምበኣር ምስ ኣምላኽ ምዝርራብ እዩ። ኣምላኽ ብቓሉ ገይሩ ንዓና ይዛረበና፣ ንሕና ኸዓ ምስ ኣምላኽ ንዘራረብ። ኣዘውትሩ ክብለና ከሎ ኩሉ ግዜ ጸሎት ናትኩም ላይፍ ላይን፣ ናትኩም ህይወት ክኸውን ኣለዎ። ልክዕ ከምዚ ደም ምስ ሰኣነ ሰብ ናብ ሞት ገጹ ዝጠፍእ ወይ ከዓ ደም ምስ ሃብናዮ ሓድሽ ህይወት ዝረክብ፣ ጸሎት ከዓ ኩሉ ግዜ ለይትን መዓልትን ክንጽዕር ከም ዝግብኣና ይነግረና። ጸበባ ንኣብነት ክነተርጉሞ ከለና እንታይ ኢልና ነርና? ፍትሒ ምስኣን ጸበባ እዩ። እሱራት ኣብ ጸበባ ዘለዉ፣ ሕሙማት፣ ተወሺቦም ዘለዉ፣ ዝሰኣኑ፣ ርግጽ ጎይታና የሱስ ክርስቶስ ብዛዕባ እዚ ጽቡቕ መረዳእታ ሂቡና ኣሎ። ብጸሎት ኣዘውትሩ ክብለና ከሎ ከይቀበጽና ኩሉ ግዜ ክንጽሊ ከም ዝግብኣና እዩ ዝነግረና። ኣብ ሉቃስ 18 እምበኣር ከይቀበጹ ኩሉ ሳዕ ክጽልዩ ከም ዝግብኦም ድማ ብምስላ ተዛረቦም። ከምዚ ኢሉ፣ ኣብ ሓንቲ ከተማ ንኣምላኽ ዘይፈርህ ንሰብ ድማ ዘይሓፍር ፈራዲ ነበረ። ኣብታ ከተማ እቲኣ ድማ መበለት ነበረት። ናብኡ እናመጸት ከኣ፣ "እዚ ምስ መባእስተይ ፍትሒ ኣውፅኣለይ" ትብሎ ነበረት። ፍትሒ ዝሰኣነ እምበኣር ኣብ ጸበባ ኣሎ ማለት እዩ። መሬት ዕንቁ ኮይንዋ ኣሎ እዚኣ። እናኣበያ ኸዓ ሓያሎ መዓልቲ ኣደንጎያ። ድሕሪቲ ግና ብልቡ ኣምላኽ እንተዘይፈራህኩ ሰብ እውን እንተዘይሓፈርኩ እዛ መበለት እዚኣ ላሕ ኣቢላሃኒ እያ እሞ መመሊሳ እናመጸት ከይተሰልክየንስ ፍትሒ ደኣ ከውፅኣላ እየ በለ። ጎይታ በለ፣ እዚ ዓመፀኛ ፈራዲ ዝብሎ ዘሎ ስምዑ። ኣምላኽ ዶ ግዳ ነቶም ለይትን መዓልትን ናብኡ ዝጠርዑ ሕሩያቱ ፍትሒ ኣየውፅኣሎምን እዩ? ይጽመሞም ዶኸ? ቀልጢፉ ፍትሒ ከም ዘውፅኣሎም እብለኩም ኣሎ። ኣሜን፣ ኣሜን። ስለዚ ንሕና ክንጽሊ ከለና ከምዚ ጨካን ፈራዲ ይኮነን ኣምላኽ፣ ፍትሒ ዘውፅእ ኣምላኽ እዩ። ናብኡ ዝጠርዑ ሕሩያቱ ፍትሒ የውፅኣሎም እዩ። ናብ ኣምላኽ ንማህለል። ጸሎት ኣዘውትሩ። መመሊስኩም ጸልዩ፣ ከይቀበጽኩም ጸልዩ እዩ ዝብለና። እንታይ ደኣ ኾን ኮይኑ እዩ ብዙሓት ሰባት እናጸለዩ ከለዉ ሲ ኣምላኽ ጸሎት ዘይምልስ ዘሎ ዝመስለና? ንተዓገስ። ድሕሪ ክንደይ ዓመት እዩ ካብ ባርነት ጥርዓኖም ናብ ኣምላኽ ዝደየበ ጸሎት እስራኤላውያን? 430 ዓመት ኣቢሉ። ምርኮ ክንደይ ዓመት ነይሩ? 70። ስለዚ ቀልጢፉ ዝብል ቃል ናይ ኣምላኽ ቃል እዩ። ኣብ ኣምላኽ ከዓ 1000 ዓመት ከም ሓንቲ መዓልቲ፣ ሓንቲ መዓልቲ ከም 1000። ንሱ ግን ጽባሕ ክንመሃሮ ኢና። ኣብቲ ናይ ስግደት ቦታ ፍቓድካ እምበር ፍቓደይ ኣይኹን እንብለሉ ደረጃ ምስ በጻሕና፣ እንተለኹ እንተሞትኩ ዝብል መንፈስ ስለ ዘለና ኩሉ ግዜ ሕጉሳት ኢና። ኣሜን። ብተስፋ ሕጉሳት ኢና፣ ብጸበባ ሕጉሳት ኢና። መመሊስና ከዓ ጸሎት ብዛዕባ ካልኦትን ብዛዕባ ናን ንጸሊ ማለት እዩ። እቲ ክንጽሊ ከለና ግን ኣገባብ ኣጸላልያ ክንፈልጥ ይግብኣና። ንኣብነት ከም መረዳእታ ሂበኩም ነይረ ብዛዕባ እቲ ናይ መዝሙር ምድያብ። ክድይቡ ከለዉ እንታይ እዮም ክገብሩ ይድይቡ ነይሮም? ክሰግዱ ኢሎም እዮም ይድይቡ ነይሮም። ህዝቢ ኮይኖም እዮም ይድይቡ ነይሮም። ማሕበር ናይ ሕብረት ነይርዎም። ከምኡ ድማ ነቲ ናይ ኣምላኽ መንፈሳዊ ጉዳያት ናይ ፋሲካ፣ ናይ ጴንጢቆስት፣ ከምኡ ድማ ናይ በዓል ዳስ የብዕሉ ነይሮም። ግና ኣምላኽ እቲ ዝድይብዎ ዝነበሩ ካብ ስርዓት ወፃኢ ክወፅእ ከሎ ኣይፈትዎን ነይሩ። ኣብ ኢሳያስ ይብለና ቀዳማይ ምዕራፍ፣ "ኣይደልዮን እየ እዚ ንስኻትኩም ትገብርዎ ዘለኹም። ኪዱ" ኢልዎም ከብቅዕ ኣብ ዘፀኣት 23፣ እስከ ዘፀኣት 23 እሞ ቅድም ነንብቦ። "ከድኩም ኩሉ ግዜ ጸሎት ግበሩ፣ ኩሉ ግዜ ስገዱ፣ ኣብዕሉ" ኢልዎም ክነሱ ኣብ ኢሳያስን ኣብ ኣሞፅን ግን ፍልይ ዝበለ ቃል ሂቡና ኣሎ። ኣብ ዘፀኣት 23 እንታይ ይብለና? ካብ 14፣ ካብ 13 ኣትሒዘ ከንብቦ እየ። ዘፀኣት 23 ብዛዕባ እተን ሰለስተ በዓላት ዝበልኩኹም፣ ፋሲካ፣ ጴንጢቆስት፣ ከምኡ ድማ በዓል ዳስ። ካብ ጥቕሲ 13፣ "እቲ ዝበልኩኹም ኩሉ ሓልዉ፣ ስም ካልኦት ኣማልኽቲ ኣይትስመዩ፣ ካብ ኣፍካ ኣይሰማዕ። ሰለስተ ሰ ኣብ ዓመት በዓል ግበረለይ። በቲ ምዱብ እዋን ብወርሒ ኣቢብ ብኣ ካብ ግብፂ ወፂእካ ኢኻ እሞ በዓል ቅጫ ሓሉ፣ ከምቲ ዝኣዘዝኩኻ ሸውዓተ መዓልቲ ቅጫ ብላዕ። ጥራይ ኢዶም ከኣ ኣብ ቅድመይ ኣይረኣዩ። ናይቲ ኣብ ግራት ዝዘራእካዮ ናይ ቀዳማይ ዕዮኻ በዓል ዓጺድ ሓሉ። እቲ ፍረ ዕዮኻ ካብ ግራት ምስ ኣከብካ ድማ ኣብ መወዳእታ ዓመት ናይ ምእካብ በዓል ኣብዕል። ኩሉ ወዲ ተባዕታይካ ኣብ ዓመት ሰለስተ ሳዕ ኣብ ቅድሚ እግዚኣብሔር ኣምላኽ ይምጻእ። ሕጂ እንታይ እዩ ዝብለና ዘሎ? ናይ ጸሎት ግዜ ክንፈሊ፣ ልክዕ ከምቲ ዝተባህለ ኣብ ወርሒ ኣቢብ ብዝተወሰነ ግዜ ክንጽሊ ከም ዝግብኣና ይነግረና። እቲ መዝሙር ምድያብ እምበኣር ክጽልዩ ከለዉ፣ መዝሙር 120 እንተ ደኣኒ እታ ቀዳመይቲ ጥቕሲ ኣንቢብናያ፣ እንታይ እያ ትብለና? ክድይቡ ከለዉ እቲ ናይ ምድያብ ጸሎት፣ እታ ቀዳመይቲ ጥቕሲ፣ ቀዳመይቲ ምዕራፍ ናይ ምድያብ፣ ብጸበባይ ናብ እግዚኣብሔር ኣእዌኹ፣ ንሱ እውን መለሰለይ። ብጸበባ ተዓገሱ፣ ጸሎት ከኣ ኣዘውትሩ። እዞም 2 ሚልዮንን ፈረቓን ዝኣኽሉ ሰባት እናደየቡ ካብ ጥርዚ ናብ ጥርዚ፣ ካብ ስጉምቲ ናብ ስጉምቲ እናኸዱ 15 መዛሙር፣ ቀዳመይቲ መዝሙር 120፣ 121 እናበሉ ክሳብ 134። እዚ ተኣዚዞም ከብቅዑ ግን እቲ ኣገባብ ጸሎት ክጋገዩ ምስ ጀመሩ ግን ኢሳያስ እንታይ ይብለና? እዚ ጸሎት እዚ ናትኩም ኣይቅበሎን እየ ይብለና። ቀዳማይ ምዕራፍ ናይ ኢሳያስ ከምዚ ዝብል ጽሑፍ ነንብብ። ካብ ጥቕሲ 10 እንታይ ይብለና? ኣቱም ሓላቑ ሰዶም፣ ቀዳማይ ምዕራፍ ናይ ትንቢት ኢሳያስ። ቃል እግዚኣብሔር ስምዑ፣ ኣታ ህዝቢ ጎሞራ፣ ንሕጊ ኣምላኽካ ጽምበሎ። ብዝሒ መስዋእትታትኩም እንታይ ኢለዮ ይብል እግዚኣብሔር። ብዝሓርር መስዋእቲ ደዓውልን ብስብሒ ስቡሓትን ጸጊበ ኣለኹ። ደም ዝራብዓትን ገንሸላን ድቤላታትን ባህ ኣይብለንን እዩ። ኣብ ቅድመይ ክትረኣዩ ምስ እትመጹ፣ መን ኮታ ኣጸደይ ክትረግጹ ደለየኩም? ከንቱ መስዋእቲ ብልዒ ኣይተምጽኡ፣ ዕጣን ንኣይ ፍንፉን እዩ። ሰርቂ ወርሕን ሰንበትን ኣኼባ ማሕበር፣ ንኣበሳ ምስ ኣኼባ በዓል ኣይዕገሶን እየ። ንሰርቂ ኣዋርሕኩምን በዓላትኩምን ነፍሰይ ትጸልኣ ኣላ። ጾር ኮይኑኒ ምስካሙ ስኢነ ኣለኹ። ኣእዳውኩም ምስ እትዝርግሑ፣ ኣዒንተይ ካባኻትኩም እኽውለን። ምህለላ እኳ እንተ ኣብዛሕኩም ኣይሰምዕን እየ። ኣእዳውኩም ደም መሊአን እየን። ተሓጸቡ፣ ንጽሁ፣ ነቲ እከይ ግብርኹም ኣብ ቅድሚ ኣዒንተይ ኣርሕቕዎ። ምግባር እከይ ሕደጉ፣ ምግባር ሰናይ ተምሃሩ። ቅንዕና ድለዩ፣ ንጥቑዕ ርድእዎ፣ ንዘኽታም ፍትሒ ኣውጽእሉ፣ ንመበለት ተጣበቑላ። እንታይ እዩ ዝብለና ዘሎ? እቲ እንጽልዮ ጸሎት እንተ ደኣ ንኻልኦት በደሎም እቕረ ዘይበልናሎም ኮይንና፣ እንተ ደኣ ንጸልኦም ኣሊና ኮይንና ክንጽሊ ኣይንኽእልን። ዝጸልእ ዘበለ እንታይ እዩ? ቀታል ሰብ እዩ። ስለዚ ደም ኣብ ኢድኩም ከሎ ንሓድሕድኩም ዘይትከባበሩ፣ ንሓድሕድኩም ዘይትፋቐሩ ክነስኹም ክትጽልዩ ከለኹም፣ እዚ ጸሎት፣ እዚ መስዋእቲ እዚ ይትረፈኒ ይብለና። ስለዚ መደብ ጸሎት ክትገብር ጽቡቕ እዩ። ልክዕ በቲ ተወሰነ ወርሒ መስዋእቲ ከቕርቡ ተኣዚዞም ግና ኣየድልየንን እዩ ይብሎም ማለት እዩ። መባእ ክትህብ ግቡእ እዩ፣ ግና ከምቲ ተጻሒፉ ዘሎ፣ እንተ ደኣ ምስ ብጻይካ ዘይተዓሪቕካ ኮይንካ፣ መባእ ናትካ ኣየድልየንን እዩ። ኣምላኽ ይሓግዘና። ስለዚ ተኣኪብና ክንጽሊ ከለና፣ በደል ሰባት እንተ ደኣ እቕረ ዘይልና ኣሊና ኮይንና ኣምላኽ በደልና ከም ዘይሓድገልና ፈሊጥና እቲ ጸሎት ምዝውታር ኣነ ኣይቅበሎን እየ ዝብለና ዘሎ። ኣምላኽ ይሓግዘና። ስለዚ ብጸበባ ተዓገሱ፣ ጸሎት ከኣ ኣዘውትሩ። ኣምላኽ ዝህቦ መልሲ ከኣ ኩሉ ግዜ ወይ እቲ ዝጸለናዮ ይምልሰልና ወይ መታን ትዕግስቲ ክንመሃር መመሊስና ክንጽሊ ጥራይ ደልየና ከይገለጸ ወይ ከኣ ከምቲ ንጳውሎስ ዝመለሰሉ ጸጋይ ይኣኽለካ፣ ምስቲ ዘለካ ሕማም ጸጋ ክበካ እየ ጥራይ ኢሉ ይምልሰልና ማለት እዩ። ኣምላኽ ግን ኩሉ ግዜ ዝምልስ እዩ። ስለዚ ንሕና ሎም መዓልቲ እዚ ናይ ጸበባ ክንመሃሮ ከለና ርግጽነት ናይ ጸበባ ኣሎ፣ ግና ኩሉ ግዜ ኣምላኽ ምሳና ከም ዘሎ ተረዲእና ክንጽሊ ከም ዝግብኣና እዩ ዝነግረና። ኣሜን። እቲ ዝለዓለ ጥርዚ ናይ ጸሎት እምበኣር ንኣብነት እቲ ስግደት ዝበሃል ገለ ሰባት እወ ጽቡቕ ናይ ስግደት ግዜ ውዒሉ ሎም መዓልቲ ዝነበረ መዝሙር፣ ዝነበረ ጭብጨባ፣ ዝነበረ ሳዕስዒት፣ ዝነበረ ምውካዕ፣ እዚ ኩሉ መጽሓፍ ቅዱሳዊ እዩ። ከነውክዕ፣ ክንስዕስዕ፣ ክንዝምር፣ ከነጣቕዕ ኩሉ መቲ ናይ ሃለል ዝብል ካብ ሃሌሉያ ዝመጽእ በብዓይነቱ ክንፍገም ክንጽሊ ዝግብኣና እኳ ይኹን ደኣ እምበር እቲ ዝለዓለ ጥርዚ ናይ ስግደት፣ እቲ ዝለዓለ ጥርዚ ናይ ኣምልኾ ንስኻ ከም እትደልዮ እምበር ኣነ ከም ዝደልዮ ኣይኹን ዝብል እዩ። ብተስፋ ንተሓጎስ። ተጸንቂቓትና መታን ከም ኤልያስ ከይንጠፍእ። ብተስፋ መመሊስና ነንጀርብብ። መንፈስ ተስፋ ሓጎስን ሰላምን ስለ ዝህብ ከኣ እዚ ነውክዓዮ፣ እዚ መመሊስና ንንገሮ ኣብ ኣደባባይ፣ ኣብ ጎቦታት፣ ኣብ ስንጭሮ። ምኽንያቱ ብዙሓት ሰባት በዚ ናይ ዝቕታ፣ በዚ ናይ ዲፕሬሽን ብጣዕሚ ካብ ኣምላኽ እናተፈለዩ፣ ካብ ቤተ ክርስቲያን እናተፈለዩ፣ ብፍላይ በዚ ኮቪድ ይብሉና ብዙሓት ሰባት ናብዚ ናይ ዲፕሬሽን፣ ናብ ናይ ጓህን ምጉርምራምን ናይ ብሕትና ናብራ ስለ ዝነብሩ ዘለዉ መንፈሶም ኣብ ነፍሶም ዕብራን ይረአ ስለ ዘሎ በዛ እዋን እዚኣ ብቴሌፎን ድዩ ብኢሜይል ድዩ ብካርድ እናሰደድና ድዩ ክነጸናንዕ ተጸዊዕና ኢና። ብጸበባ ዝሓልፉ ዘለዉ ኸኣ ልክዕ ከም መተኣስርቶም ኮይንና ምሳታቶም መከራ ክንጸግብ እውን ተጸዊዕና ኢና። ኣብ ቤተ ክርስቲያን ኬድካ ምጥቓዕን ሃሌሉያ ምባል ዘይኮነ ልክዕ ከም መተኣስርቶም ኮይንና ምስኦም መከራ ክንጸግብ፣ ጸበባ ክንጸግብ ምስኦም ተጸዊዕና ኢና። ጾሮም ጾርና ከም ምዃኑ ክርድኣና ይግብኦ። ሓደ ንሓፍቱ ተሰኪምዋ ከይድ ከሎ ብጣዕሚ ወዲ 6 ዓመት እዩ፣ ንሳ ኸዓ 4 ዓመት ትኸውን። ተሰኪምዋ ከይድ ከሎ ሓደ ሰብኣይ ዋ እዛ ጓል እዚኣ ኣይትኸብደካን ዶ ኢሎም ሓቲቶሞ። ከመይ ጌራ ክትከብደኒ? እዚኣ ጓልኖይ ሓፍተያ ይብሎም። እዚ ስምዒት ኣሕዲርና ዲና ንጽሊ ዘለና ብዛዕባ እቶም ኣብ ጸበባ ዘለዉ? ኩሉ ግዜ እናጾርናዮም ኣሕዋትና ብክርስቶስ መዋርስትና ንኣምላኽ ወረስቱ ንክርስቶስ መዋርስቱ ከም ምዃንና ዲና ንጽሊ ዘለና? ኣምላኽ ኣሕዋትና በደል ሎም ይቕረ ኢልናሎም ንጸሊ። እቲ ሓደ ዝገብርዎ ዝነበሩ ኣብቲ በዓላት ከዓ እንታይ እዩ ነይሩ? ይህቡ ነይሮም፣ ከምቲ ዘንበብናዮ ኣብ ዘፀኣት ዘንበብናዮ። ሃብ፣ ምኽንያቱ እቲ ናብ ስግደት ዝመርሓና ምሃብ እዩ። ክንህብ ክንክእል ኣለና ንዘኽታማት፣ ምኽንያቱ ንሳቶም ንዕኦም ክንረድእ ከለና እሳ እያ እታ ኣምላኽ ዝፈትዋ ዓይነት፣ ኣምላኽ ዓይነት ዝፈትዋ ኣምልኾ ንሳ እያ። ስለዚ ብኣምልኾ ዝያዳ ክንመሃር ኢና ንጽባሕ። ግና እንታይ ይብለና ኣብ ያዕቆብ፣ መልእኽቲ ያዕቆብ ቀዳማይ ምዕራፍ 1 እኳ፣ 26፣ ሓደ እኳ ንልቡ ደኣ ዘስሕቶ እምበር ንልሳኑ ዘይለጉም እንተሎ ንኣምላኽ ዘምልኽ ከም ዘሎ እንተመሰሎ ኣምልኽኡ ኸንቱ እዩ። ኣብ ቅድሚ ኣምላኽን ኣቦን ንጹህን ርኽሰት ዘይብሉን ኣምልኾ እዚ እዩ። ርእስኻ ካብ ርኽሰት ዓለም እናሓለኻ ንዘኽታማትን መበለታትን ኣብ መከርኦምን ጸበባኦምን ምብጻሕ። ኢሳያስ ከዓ ኢሉና እዩ ኣብ ቀዳማይ ምዕራፍ፣ ምግባር ሰናይ ተምሃሩ፣ ሽዑ ኢኹም ክትጽልዩ ትኽእሉ። ቅንዕና ድለዩ፣ ንጥቑዕ ርድእዎ፣ ንዘኽታም ፍትሒ ኣውፅኡሉ፣ ንመበለት ተጣበቆላ። እዛ ዓይነት ስግደት እየ ዝደሊ ዘለኹ እዩ ዝብለና ዘሎ። ክትጽሊ ከለኻ እንተ ደኣኒ ኣብ ኢድካ ደም ጽልኢ ኣልይዎ ክትጽሊ ክኢል ኮይንካ ኣምላኽ ኣይሰምዖን እዩ። ካብዚ ቦሎፎን፣ ካብዚ ናሕሲ፣ ካብዚ ዝኾነ ይኹን ኣብ ዝኾነ ቦታ እትጽልዮ ዘለኻ ኣይክሓልፍን። እምበኣር ኣብ መወዳእታ ብዛዕባ ኣብቲ ዝለዓለ ጥርዚ ናይ ስግደት ብታሕጓስ ብመዝሙር ጀሚርና፣ ብጸበባ ሓሊፍና ትዕግስቲ ጌርና፣ ጸሎት ጌርና፣ ዝወሃብ ሂብና፣ እቲ ዝዓበ ጥርዚ ክንበጽሖ ዝግብኣና እምበኣር ስግደት እዩ። እታ ስግደት ከዓ እንታይ እያ? ፍቓድካ እምበር ፍቓደይ ኣይኹን። ኣሜን። ስግደት ንኣምላኽ ምስ እንለማመዶ ከዓ ዕጋበት ኣለና። ብዛዕባ እዚ ጽባሕ ክንመሃር ኢና፣ ኣምላኽ ፍቓዱ እንተኾይኑ። በዚኣ ግን ክዓጹ እደሊ። ኣብዚ ናይ ኔቸር ቻነል ብዙሕ ግዜ እየ ዝከታተል። ተኻሉ፣ ነብሪ፣ ከምኡታት ናይ ኣንበሳ፣ ኣትማን፣ እንቁርዖብ ዝኣመሰለ ደስ ይብለኒ። ሰዓታት ከዓ ይጥፍኣሉ። ሓደ መዓልቲ ብዛዕባ ተኻሉ ኣልፋ ቤታ፣ ኣልፋ ዝበሃል እቲ መራሒ ክኸውን ዘለዎ፣ እቶም ቤታ ዘበሉ ከዓ እቶም ተኸተልቲ፣ ኣሊፍ ባእ ታእ ሳእ ስለ ዝብል ኣልፋ እቲ ቀዳማይ ማለት እዩ። ስለዚ እቲ ዝመርሕ ዝነበረ ስለ ዝሞተ እቶም ናብኡ ዝወዳደሩ ንሓድሕዶም ይቃለሱ፣ ይናኸሱ፣ ይጓየዩ። እቲ ዝሓየለ ኣልፋ መራሒ ክኸውን እዩ ማለት እዩ። ሽዑ ኣብ መወዳእታ እቶም ዝደኸሙ ተዳኺሞም ክልተ ሓያላት ንሓድሕዶም ክበኣሱ ከለዉ ተባኢሶም፣ ተናኺሶም፣ ተቓሊሶም። ኣብ መወዳእታ እቲ ዝተሳዕረ እንታይ ይገብር መስለኩም? መብዛሕትኡ እታ ክሳዶም እዮም ዝከላኸሉላ። ኣብ ቅድሚ እቲ ክስዕሮ ቀሪቡ ዝነበረ ክሳዱ ንላዕሊ ከምዚ ገይሩ ክሳዱ ይህቦ። እንታይ እዩ ዝብሎ ዘሎ? ኣላሽ ኢለ ኣለኹ። ተቓሊስና ንስኻ ኣልፋ ክትከውን ኢኻ፣ ኣነ ቤታ ክኸውን እየ ኢሉ። ድሕሪኡ እቲ ኣልፋ ዝሰዓረ ኣይቆርጾን እዩ። ዕድል እኳ ሂብዎ ዘሎ እንታይ እዩ ዝብል ኣሎ? ኣላሽ ኢለ ኣለኹ፣ ናትካ ንግስነት ተቐቢለዮ ኣለኹ። ብተስፋ ክንሕጎስ ከለና፣ ብጸበባ ክንዕጎስ ከለና፣ ጸሎት ከነዘውትር ከለና፣ ንምንታይ ደንጉዩ፣ ንምንታይ ቀልጢፉ ኣይኮናን ክንብል፣ ፍቓድካ እምበር ፍቓደይ ኣይኹን። ኣሜን። እዚ እዩ እቲ ዝዓበየ ስግደት ጽባሕ ክንመሃሮ ዘለና። ክሳብ ሽዑ ግን ብተስፋ ተሓጎሱ፣ ብጸበባ ተዓገሱ፣ ጸሎት ኣዘውትሩ። ኣሜን። ኣምላኽ ንኹላህና ይባርኽ። በቲ ትማሊ ዝተዋህበ ምስክርናት ብጣዕሚ ልበይ ተሓጒሱ። ስለዚ ኣምላኽ ምናልባት ተጸንቂቑኩም ዝጸንሐ ሰባት ናይ ተስፋ ምጽንቃቕ ይምላእኩም። ኣብ 15 ዘንበብናዮ ጽሑፍ ኣንብብዎ። ክጽንቀቕ ስለ ዝኽእል መመሊስኩም ተመልኡ ብተስፋ፣ ብተስፋ። ምኽንያቱ ተስፋ ዝጎደላ ዓለም ብዙሓት ሰባት መንእሰያት ነፍሶም የጥፍኡ ኣለዉ። ብዝቕታ፣ ብዲፕሬሽን፣ ብጓሂ ተፈልዮም ብሕማም ኣለዉ እሞ ንሕና ጨው ምድሪ ኢና ክንከውን ተጸዊዕና። ብጸበባ ትሓልፉ ሰባት ተሊኹም ከኣ ተዓገሱ። እዚ ዝቡል ዝኾነ ትምህርቲ፣ ክርስትያን ዝኾነ ጸበባ የብሉን ሕማም የብሉን ዝብል ዘይመጽሓፍ ቅዱሳዊ ዘይኣምላኻዊ ቃላት ክንብድሆ፣ ክንጋደል፣ ነዚ ዓይነት ትምህርቲ እዚ ክነፍርስ ይግብኣና እዩ። ኩሉ ግዜ ከኣ ከይቀበጽኩም ጸልዩ። ክንጽሊ ከለና ግን ኣእዳውናን ልብናን ምስ ኣምላኽ ዝተዛነየ ኮይኑ፣ ካብ ደም ምፍሳስ፣ ካብ ጽልኢ፣ ካብ ቅትለት፣ ካብ ዘይምሃብ፣ ካብ ምጥማዕ ኩሉ ገዲፍና ንኣምላኽ ብንጹህ ምስ ንቐርቦ ጎይታ የሱስ ክርስቶስ ምሳና ክኸውን እዩ። እቲ ዝዓበየ ስግደት ግና ፍቓድካ እምበር ፍቓደይ ኣይትኹን፣ ሓሳብካ ንዓይ ጽቡቕ እዩ ኢልና ምስ ኣምላኽ ክንቀርብ እሞ ዕጋበትና ንሱ ክኸውን እዩ። ኣምላኽ ንኹላትኩም ይባርኽ። እዚ ዕድል ስለ ዝተዋሃበኒ ክብሪ ንኣምላኽ ይኹን። ማይክ ንዓኻ ፓስተር ተኸስተ፣ my brother። ኣሜን። ጎይታ ብርኽ የብልካ ሓወይ እስጢፋኖስ። ኣዝዩ ጥዑም መልእኽቲ። ትማሊ ጀሚርና ብዙሕ ተስፋታት ዝሃበና ኣሕዋትን ኣሓትን፣ ብሕልፊ እኳ ኣብዚ ናይ ኮቪድ እዋን እሞ ኸኣ ኣብ ኣባይቲ ተዓጺና ዘለና፣ ኣብ ድሌትና ኣብ ዘይንኸደሉ፣ ክወግሕ ድዩ ክሓልፍ ድዩ ኣብ ንብለሉ እዋን ብተስፋ ተሓጎሱ ዝብል፣ ክወግሕ እዩ፣ ክሓልፍ እዩ፣ ክውዳእ እዩ ዝብል ቃል ተስፋ ክትሰምዕ ከለኻ ክንደይ ልብኻ ዘይእተባብዖን ክንደይ ከኣ ዘይሕይለካን። ስለዚ ስም ኣምላኽ ተመስገን ይኹን። ትማሊ ብተስፋ ተሓጎሱ ተማሂርና። ሎሚ ኸኣ ክልቲኤን፣ ሮሜ 12 ፍቕዲ 12 እዩ መልእኽቱ ጀሚሩ። ተስፋ ተሓጎሱ ትማሊ ተማሂርና። ሎሚ ኸኣ ብጸበባ ተዓገሱ፣ ጸሎት እውን ኣዘውትሩ። ንክልቲኤን ብሓንሳእ ጸበባን ጸሎትን መካይዲ እየን። እዘን ክልቲኤን ዘይፈላለያ እየን ኢሉ ምጽኢልና። ጸበባ ተደኣልዩ መፍትሒኡ ጸሎት እዩ። ጸሎት ዘድልየካ ኸኣ ኣብ እዋን ጸበባ ይኹን ኣብቲ እዋን ጸበባ ዘይብሉ እውን እዩ። ስለዚ ስም ኣምላኽ ተመስገነ፣ ኩሉ ክሓልፍ እዩ ኢሉና። ዕቤት ተመክሮ ሂብና ክሓልፍ እዩ። ንሰናይና እዩ መጺኡ። ስለዚ ክንፈርህ ኣይግብኣናን። ድሕሪ ጸሎት፣ ጸሎት ከኣ እንታይ ኢሉና? ጽቡቕ መረድኢ ሂብና። መትንታት ናይ ደም ኣሎና። ሓደ ካብኡ ተደኣ ተዓጽዩ ኣብ ግድል ኢና ንኸውን። እንታይ እቲ ደም ዘይከዶ ዘበለ ይድንዝዝ ኣይስምዓናን እዩ። ጸሎት ከኣ ልክዕ ከም መትንታት ናይ ደም እዩ ንህይወትና። ስለዚ እንተ ደኣ ዘይጸሊና፣ ጸሎት እንተ ደኣ ዘየሊና፣ ህይወት የብልናን ማለት እዩ። ኣይትረስዕዋ እዛ ኢሉስትሬሽን እዚኣ። ስለዚ ጸበባ ተዓገሱ፣ ጸሎት ኣዘውትሩ ኢሉ ዓጺልና። ስም ኣምላኽ ተመስገነ ኹን። ዝኾነ ይኹን ነገር እንሓልፎ ጸበባ ዶ ኣሎ? መፍትሒ ኣሎ። ምናልባት ኣነ እሞ እንታይ ክእሎ ኮይነ ክጽሊ? ከመይ ገይረ እሞ ኣነ ክጽሊ? 5 ደቂቕ፣ 1 ደቂቕ ተንበርኪኽና ጥራሕ ስቕ ኢልና ንኣምላኽ ክምህረና ንጸበዮ። ክምህረና እዩ። መዝሙር ዳዊት ዋላ ተዘይከኣልናዮ መዝሙር ዳዊት ገንጺልና ንዓኣ ነንብባ። ዳዊት ባዕሉ ጸሎት ጓሳ ከሎ ዝዘመሮ መዝሙር እንዲ ከም ጸሎት እዩ። ብኡ ኸዓ ክንመሃር ኢና። ስለዚ ሲ መፍትሒ ዝኾነና ነገራት ኣብዚ እዋን ጸበባና ጸሎት ኣሎ። እግዚኣብሔር ኣምላኽ ሲ መሳርሒ ከይሃበ ኣብ ውግእ እተው ኣይበለናን። እቲ ዕጥቂ እነሀለ ጸሎት እዩ። ኣብቲ ውግእ ከዓ እተው። ሓቂ ዘይኮነ ኣይዛረበናን እዩ ኢልና ሓውና እስጢፋኖስ። እግዚኣብሔር መስቀል ኣልባ ወይ ከዓ መስቀል ዘይብሉ ናብራ ህይወት የለን። ከምኡ ዝብልኹም ተለኣልዮም ኣይትእመንዎም። ስለዚ ስም ኣምላኽ ተመስገነ ኹን። ኣብዚ መስቀል ዘለዎ ህይወት ክንሓልፍ ከለና ጸሎት ግና ኣዘውትሩ ተባሂልና ኣሎ። ስለዚ ጎይታ ተመስገነ ኹን። ክንጽሊ ኢና። ሓፍትና ለምለም ኣፈወርቂ ክትጽሊ ኢልና ኢኺ። ጸለና ብድሕሪኡ እግዚኣብሔር ዝሃበኩም ኣብ ልብኹም ዘሎ ክትብሉ ዕድል ክበኩም እየ መዝሙር ክገብር እየ እሞ ሕጂ ግን ንጸሊ። በዛ እዋን እዚኣ ግን ምትብባዕ የድልየኒ፣ ዝጸልመተኒ ነገር ኣሎ፣ ዝጸበበኒ ነገር ኣሎ እሞ ነዚ ነገር እዚ ምትብባዕ የድልየኒ ዝብል ሓው ወይ ሓፍቲ ተላልዩ ክንጽሊ 133 ብምጽሓፍ ኣብ ፓልቶክ ይኹን ወይስ ኣብ ዙም ምልክት ብምርኣይ ንገሩና። እቶም ኣብ ፌስቡክ ዘለኹም እውን እግዚኣብሔር ልብኹም ይፈልጦ። እግዚኣብሔር ኣምላኽ በዛ እዋን እዚኣ ዝረትዓኩም ኣብ ልብኹም ዘሎ ነገር ተደኣልዩ፣ እታ የማነይቲ ኢድኩም ኣብታ ልብኹም ሓዙ እሞ ክንጽሊ፣ ብሓባር ክንጽሊ ኢና። እግዚኣብሔር ከዓ ድሌት ልብኹም ኩሉ ይፈልጥ እዩ፣ ንሱ ክምልሶ እዩ። ስለዚ ኩላህና ንጸሊ። ኣብትና ለምለም ክጽልየልና እያ። ኩላህና ኣብ ቅድሚ ኣምላኽ ንቕረብ። ማይክ ፍሪ ንኣኺ ለምለም ሓፍተይ። እሺ። ስማዕ ደሎ? ስማዕ ደሎ ተኸስተ? ወ ስምዕ ኣለኹ። እሺ። ከመይ ውዒልኩም? እግዚኣብሔር ይመስገን። በቲ እሙን ቃሉ ንጸሊ በሉ። ብሩኽ ኣቦና፣ ነመስግነካ ኣለና። እግዚኣብሔር ኣቦ፣ ንስኻ ንዘይትገብሮ ዘይተተስፋ ኣምላኽ፣ ግናኸ ኣብ ኩሉ ውግእና ኣዕጢቕካ ትሰድድ እሞ ዓወት እትህብ ኣቦ ስለ ዘለኻና ነመስግን ኣለና። እግዚኣብሔር ጎይታ ሰራዊት፣ ነመስግነካ ኣለና። ኣብ ግዚኡ እዚ ትኹል ቃል እዚ እግዚኣብሔር ኣቦ ነጺሩ ክንገር ብሓቂ ከም ምርዳእና ኮይኑ ከዓኒ ክትረኽ ከሎስ እግዚኣብሔር ኣቦ ቀሊል ኣይኮነን። ቃልካ ኣይልወጥ፣ ኣይኣርግ፣ ኣይበሊ እግዚኣብሔር ኣቦ ኩሉ ግዜ ሓድሽ እዩ እሞ ነመስግነካ ኣለና። እግዚኣብሔር ኣቦ በዛ ሰዓት እዚኣ ንዓና ዝጠቅም ትምህርቲ፣ ንዓና ዝስርት ትምህርቲ ስለ ዝሃብካና ኣዚና ነመስግን ኣለና። ብጸበባ ተዓገሱ ክትብል ከለኻ እግዚኣብሔር ኣቦ ጎይታና የሱስ ጥዒምካ ነቲ መከራን ነቲ ጸበባን እግዚኣብሔር ኣቦ ስለ ዝሃብካና ዘይከኣል ከኣ ከም ዘይትእዝዘና ንፈልጥ ኣለና እሞ ተመስገን። ኣሜን። ነመስግነካ ኣለና ኣቦ። ኣቱም እትጽዕሩን ጾር ዝኸበደኩምን ንዑ ናባይ ኢልካ ኢኻ። ምኽንያቱ ንስኻ ንጾር ዝኸበዶም ጾር እተፈኩስ ኣምላኽ፣ ኣብ ክንዳና እትሓልፈልና ኣቦ ስለ ዘለኻና ኣዚና ነመስግን። ሓንትስ ኣካይዳና ደኣ ኣብ ቅድሜኻ ይጸብቕ እምበር፣ እሙን ኣምላኽና፣ ክብርን ምስጋናን ንዓኻ ይኹን። ስለቲ ዘይንገር ውህበትካ እግዚኣብሔር ኣቦ፣ ወለዋህ ኣምላኽ፣ በብግዚኡ ንዓኻ ዘኽብሩ ኣገልገልቲ፣ ቃልካ ዝምህሩ፣ ነቲ ብርሃን ወለዋህ ኣምላኸይ ኣጉሊሖም ዘርእዩ ስለ ዝሃብካና ኣዚና ነመስግን ኣለና። ኣሜን። ተመስገን። ወለዋህ ኣምላኽ፣ ብሓቂ ከምዚ ነይሩ ክንብል ዘይኮነሲ፣ ኣብ ህይወትና ህያው ስለ ዝኾንካ እግዚኣብሔር ኣቦ፣ ንሕና ህይወትና እንተ ደኣ ኣብ እግርኻ ኣቐሚጥናያስ፣ ድሕሪኡ ዋላ ሓንቲ ዘሰክፈና ነገር ከም ዘየሎ እግዚኣብሔር ኣቦ፣ ናይ ተመክሮ ንሕና ምስክር ኢና እሞ እግዚኣብሔር ኣቦ ተመስገን፣ ተመስገን እግዚኣብሔር ኣምላኽና። እዛ ሰዓት እዚኣ ጾር ዝኸበዶም፣ ጾር ዝኸበደና ወኣምላኽ ንስኻ ከም እተቕልል፣ በይንና ክንስከሞ ከም ዘይንኽእል ግናኸ መሳኽምቲ ከም ዘለኻና ንፈልጥ፣ ንሕጎስ ከኣ እግዚኣብሔር ኣምላኽና። ወጎይታ፣ ኩሉ ዝኸብደና ካብ ዘበለ ኣብ እግርኻ ኣምጺና ክንድርብዮ መፍትሒ ኣለካ ንዝኾነ ይኹን ነገር እሞ እግዚኣብሔር ኣቦ፣ ካብ ዓቕምና ንላዕሊ ክንፍተን ዘይትሓድገና ኣቦ ተመስገን። ዓቕምና ድሩት ውሱን እዩ። ንስኻ ምስ ትኸይድ ምሳና ግና ንኹሉ ወኣምላኽ፣ ሰዓረ ኣምላኽ፣ ስዕረት እትህብ ኣቦ ኢኻ እሞ ነመስግን ኣለና። እግዚኣብሔር ኣምላኸይ፣ እዘን ቃላት እዚአን ኣብ ዝበጽሕኦ ኣብ ኩሉ ውሻጠ ወጎይታይ፣ እስኻ ብሓይልን ብጽድቅን ኣብ ልቢ ነፍሲ ወከፍ ከተብቁሎ እግዚኣብሔር ኣቦ፣ ንልቢ ነፍሲ ወከፍ ክትገዝእ ጸጋኻ፣ ሓይለይ ብድኻመይ ዝፍጸም እሞ ጸጋ ይኣኽለካ ከም ዝበልካዮ ጸጋኻ እዩ ዝኣኽለና እሞ እግዚኣብሔር ኣቦ ነመስግን ኣለና። እግዚኣብሔር ኣምላኽና፣ ኣታ ብሩኽ ኣቦ ነመስግን ኣለና። እንቋዕ እኳ ንስኻ ኮንካ ኣምላኽና፣ እንቋዕ እኳ ንስኻ ሃለኻና እግዚኣብሔር ኣቦ። እወ፣ እወ። ኣብ ድኻምና ትጸናንዕ፣ ኣብ ሕማምና ትፍውስ፣ ኣብ ስእነትና ኣለኹ ትብል ኣምላኽ ተመስገን። ብናይ ምድሪ ዘይኮነስ እግዚኣብሔር ኣቦ፣ ካብ ኩሉ እንናፍቓ ሰማያዊት ሃገር ኣላትና እሞ፣ ክሳዕ ኣብኣ እንበጽሕ ከኣ ከይንደክም ከይንሕለል መመሊስካ ጸጋ ትህብ ኣለኻ። ተመስገን እግዚኣብሔር ኣቦ። ኣሜን። ገጽካ ክሳዕ ንርኢ ከይንሕለል ከይንደክም ከኣ ጎይታይ መመሊስካ ኣበርትዓና። ኣሜን። ወለዋህ ኣምላኽ፣ ኣብቲ ጸልማት ዝኾነ ቦታ ብርሃን ክንከውን፣ ኣሜን። ኣብቲ ምጽንናዕ ዝጎደሎ ከኣ መጸናናዕቲ ክንከውን፣ ኣሜን። ንርእስና ተጸናኒዕናስ ጎይታይ ነተን ዝጥምታና ነፍሳት ከኣኒ መታን ንሕና እውን ጎይታይ ግቡእና ክንገብር ጸጋኻ ኣብዝሓልና። ባርኸና፣ ኣሜን። ባርኸና እግዚኣብሔር ኣምላኸይ። ተመስገን ስለዚ ንእሽተይ ኣኼባ እዚ። ብዝሒ ቁጽርና ኣየገድሰካን እዩ። ግናኸ ንስኻ ኣብ መንጎና ክትህሉ፣ ህላውነትካ ከኣኒ ክጓስየና በዛ ምሸት እዚኣ ወኣምላኽ ኣባኻ ንቐርብ ኣለና። ኣይትፈለየና። እዚ ኩሉ ከኣ እግዚኣብሔር ኣቦይ ኢድ ንኢድ ተተሓሒዝና ሰማያዊት ሃገርና ክሳዕ እንወርስ ብጸጋ ከተሰንየና እሞ ወኣምላኽ ሓይሊ ከተዕጥቐና ኣባኻ ንቐርብ ኣለና። ስለ ሓወይ እስጢፋኖስ ተመስገን። ስለቶም ነዚ ኣገልግሎት እዚ ህልው ክኸውን ብዙሕ ዝጽዕሩ ላዕልን ታሕትን ዝብል ሓወይ ተኸስተ እውን እግዚኣብሔር ኣቦይ ኣብ ዝፋን ጸጋኻ ነቕርቦ ኣለና። መመሊስካ ጸጋ ከተብዝሕ፣ ጸጋኻ ከተብዝሓሉ እግዚኣብሔር ኣቦ ካብ ንሪኦን ካብ እንፈልጦን ካብ እተሰወረናን እተንጽህ ኣምላኽ ኢኻ እሞ በዛ ምሸት እዚኣ ጎይታይ ብኩሉ እንትናና ናባኻ ንቐርብ ኣለና። ዋ ኣምላኽ ብትብዓትካ ክትመልኣና መታን ዕጡቓት ሰብኡትን ኣንስትን ክንከውን እግዚኣብሔር ኣቦ ኣብቲ ዘይነቕነቕ ስሩት መሰረት ክርስቶስ ክንስረት ደግፈና። ብሩኽ ምሸት ግበረልና። ተመስገን ስለ ዝጸንሓና ግዜ። ሕጂ ኸዓ እግዚኣብሔር ኣቦ ተሪፉ ዘሎ ክፋል ግዜና ምሳና ክትከውን ክትባርኸና ብሽም ኣብ ወልድን መንፈስ ቅዱስን ሓደ ኣምላኽ ንልምን። ኣሜን። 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 ጎይታ ብርኽ ይበልኪ ስለቲ ጥዑም ጸሎት ለምለም ሓፍተይ። ስም ኣምላኽ ተመስገን ይኹን ኣሕዋተይ። እግዚኣብሔር ዘይምልሶ ጸልዩ ኣይብለናን እዩ። ጸሎት ሰሚዑ ዝምልስ ኣምላኽ እዩ። መዝሙር ክገብረልኩም እየ እሞ እሳ እናሰማዕና ኣብ ልብኹም ዘሕደሮ ትብልዎ ተሊኩም ከዓ ናባኹም ከብል እየ። ስለዚ እግዚኣብሔር ጸሎት ሰሚዑ ዝምልስ እትብል። ሓደ ጸጊቡ እግዚኣብሔር ጸሎት ሰሚዑ ዝምልስ ሓደ ጸጊቡ እግዚኣብሔር ጸሎት ሰሚዑ ዝምልስ ንብዓት ዝደርስ ንሕዙን ልቢ ምዃኑ ነፍሰይ ጢማቱ ኣፋ ከፊታ መስኪናቱ። ጸላእቲ ጽድቂ ተላዕሉኒ ካብ ማእከሎም ከእትዉኒ እግዚኣብሔር መለላይ እግዚኣብሔር ጸሎት ሰሚዑ ዝምልስ ንብዓት ኣዒንቲ ዝደርስ ንሕዙን ልቢ ዘሐጉስ ምዃኑ ነፍሰይ ጥዒማቱ ኣፋ ከፊታ መስጊናቱ። ብነፍሰይ ብኽያት ክሓልፍ ደኺመ ድሕሪት ክተርፍ ንብዓት ካብ ኣዒንተይ ደሪዝዎ እግዚኣብሔር ጸሎት ሰሚዑ ዝምልስ ንብዓት ኣዒንቲ ዝደርስ ልቢ ዘሐጉስ ጥዒማቱ ኣፋ ከፊታ መስጊናቱ። ቁዝማ ህዝቡ ዝሰምዕ ዝኣተዎ ኪዳን ዘይርስዕ ዘኪሩና ይከሊልዎ ባርነትና። እግዚኣብሔር ዝምልስ ንብዓት ኣዒንቲ ዝደርስ ልቢ ዘሐጉስ ጥዒማቱ ኣፋ ከፊታ መስጊናቱ። ኣብ ደረቕ ምድሪ ጠለለት ጽጋብ ዝኸውን ብጥሜት መዝገብ ናይ ሰማይ ከፊቱ ኣፍሲሱለይ እቲ ጽቡቕ ውህበቱ። እግዚኣብሔር ጸሎት ሰሚዑ ዝምልስ ንብዓት ኣዒንቲ ዝደርስ ንሕዙን ልቢ ዘሐጉስ ምዃኑ ነፍሰይ ጥዒማቱ መድሓኒ እግዚኣብሔር ጸሎት ሰሚዑ ዝምልስ ንብዓት ኣዒንቲ ዝደርዝ ንሕዙን ልቢ ዘሐጉስ ምዃኑ ነፍሰይ ጥዒማቶ ኣፋ ከፊታ መስጊናቶ። ሓዊ ኣውሪዱ ዝምልስ ሕማም ናይ ልቢ ዝፈውስ ኣብዚሑ ጸጋኡ ዘፍስስ ኣይተለወጠን ጎይታ የሱስ። እግዚኣብሔር ጸሎት ሰሚዑ ዝምልስ ንብዓት ኣዒንቲ ዝደርዝ ንሕዙን ልቢ ዘሐጉስ ምዃኑ ነፍሰይ ጥዒማቶ ኣፋ ከፊታ መስጊናቶ። እግዚኣብሔር ጸሎት ሰሚዑ ዝምልስ ንብዓት ኣዒንቲ ዝደርዝ ንሕዙን ልቢ ዘሐጉስ ምዃኑ ነፍሰይ ጥዒማቶ ኣፋ ከፊታ መስጊናቶ። ኣሜን ኣሕዋተይ፣ እግዚኣብሔር ኣምላኽ ንኸምኡ ጸሎት ኣዘውትሩ ይብለናን እዩ። ንብዓትና ክድረዝ፣ ክብደትና ክኸይድ፣ ኩሉ ነገርና ክቐልል ዝሃበና መሳርሒ እዩ። ስለዚ ኣጆኹም፣ እንተጸበበ እኳ ክወግሕ እዩ፣ እንተጸልመተ እውን ክበርህ እዩ። ስለዚ ኩሉ ግዜ ብተስፋ ንተሓጎስ፣ ብጸበባ ከዓ ንተዓገስ። ኩሉ ግዜ ግን ጸሎት ካብ ምዝውታር ኣይነባትኽ ኣሕዋተይ። ካልእ ዋላ ሓንቲ የብልናን ክንጾረላ እንኽእል፣ እሳ እያ። ስለዚ ጎይታ ይደግፍኩም። ዘለዎ ነገር ተደኣ ዘይሃልዩ ቀሪቡ እዩ። እቶም ምብራቕ ዘለኹም መሲዩ መዝሙር ክገብር እየ ትብልዎ፣ ናይ መወዳእታ እሳ እንዳሰማዕና ክንወፅእ ኢና ትብልዎ ነገር ተልዩ ግን ነፃ ይሰማዕኩም። ተመስግንዎ ንኣምላኽ ተልዩ ነፃ ይሰማዕኩም። ስለዚ እታ ትቕፅል መዝሙር ክገብር እየ። ስለዚ ጸሎት ሰሚዑ ዝምልስ ኣምላኽ ምህላዎ ኣብ ኣእምሮና ነስርጾ። ንሕና ክንጽሊ እሱ ኸዓ፣ ንሕና ክንዛረብ ከለና እሱ ይሰምዕ። ንሕና ኸዓ ኣይንረስዓዮ። ጸሊና ከይንኸይድ ጽን ንበል፣ ንስማዓዮ ንዑ እንታይ ከም ዝብል። ጸገም ኣይኮነን፣ ምንም ስኢልና ዘለና ግን ትዕግስቲ የብልናን ክንሰምዖ ኸዓ ንእግዚኣብሔር ክንጽበዮ። ስለዚ ጸሎት ናይ ክልተ ዓይነት፣ ምጽባይን ምዝራብን ብታራ ምሕላው እዩ። ሰብ እግዚኣብሔር እንታይ ይብለና? ከምቲ ኣብርሃም ዓርኪ ምስ ዓርኩ ምስ ኣምላኽ ከምኡ ይዛረብ ነበረ። እንታይ ማለት እዩ? ብኻልእ ብምንታይ ይዛረብ ነይሩ? ብጸሎት። ስለዚ ክንዛረብ ከለና እሱ ክሰምዓና እዩ። ድሕሪኡ ግን ንሕና ኸዓ ዕድል ንሃቦ፣ ንስማዓዮ። ከይተዛረበ እሱ ኣይንተስእ። ንምንታይሲ መልስና ሽዑ እዩ ዝምልሶ። ተዘየሎ ኩሉ ደርቢና ክንከይድ ኢና። ትዕግስቲ ስለ ዘይብልና ግና መልስና ኣይክንፈልጥን ኢና። ስለዚ ጎይታ ይባርኽኩም፣ ጸጉ የብዝሓልኩም፣ ንበርትዕ። እንተጸልመተ እውን ክወግሕ እዩ። እግዚኣብሔር ዝበለጸን ክንሓልፎ ኢሉ ገይርዎ። እግዚኣብሔር ጸሎት ሰሚዑ ዝምልስ፣ ንብዓት ኣዒንቲ ዝደርስ፣ ንሕዙን ልቢ ዘሐጉስ ምዃኑ ነፍሰይ ጥዒማቶ፣ ኣፋ ከፊታ መስጊናቶ። እግዚኣብሔር ጎይታ ተመስገነ ኹን። ኣሕዋትን ኣሓትን፣ ስለዚ ምሸት እዚ ኣብ ፌስቡክ ዘለኹም ጎይታ ኣብርኽ የብልኩም። ምሳና ምምሳይኩም ኣዝዩ የሐጉሰና። ደጊምኩም ደጋጊምኩም ምጹ። ኩሉ ግዜ ኣገልግሎትና ሶኒ ክሳዕ ዓርቢ ኩሉ ግዜ ብናይ ቶሮንቶ ታይም ሰዓት 8:15 ይጅምር ክሳዕ 10 ኣለና። ቀዳም ከኣ ሰዓት 3 ብናይ ኦንታርዮ፣ ብናይ ምዕራብ ካናዳን ዩናይትድ ስቴትስን ከኣ ሰዓት 5:15 ይጅምር። ስለዚ ሕበሩና፣ ጎይታ ምሳኹም ይኹን። ዝተፈላለየ ፕሮግራማት እዩ ዘለና። ሶኒ ናይ ፋሚሊ ኢሹ ኣለና። ሰሉስ ኢቫንጀሊስቲክ ፕሪቺንግ ኣለና። ረቡዕ ዘበን ቤተክርስትያን ዝብል ንመሃር ኣለና። ሓሙስ፣ ዓርቢ ኣገልገልቲ በብሓደ እንዳምጻና ወይ ከኣ ዝተፈላለየ ኢሹ፣ ጽቕጠት፣ ዛነት ዝኣመሰሉ ነገራት ኣብዚ እዋን እዚ ግድላት ዘለዉ ኣብ ዝኾነ ይኹን ሰብ ንዕኡ ንመሃር። ስለዚ ሕቶ ተደኣ ኣሊኩም በዚ እዋን እዚ ኣቲኹም ክትሓቱ ትኽእሉ ኢኹም ኣብዚ ዌብሳይትና። ጎይታ ይባርኽኩም። ልዋም ለይቲ ይዓጽዎ ኣለኹ ንኣኻትኩም። ስለዚ ሰናይ ለይቲ፣ እግዚኣብሄር ይባርኽኩም። ኣሜን። ጉድ ናይት። ኣሜን። ኣሜን። ኣወይ፣ ጎይታ ምሳኻ። ኣሜን፣ ኣሜን። ነዞም ኣብ እስታይ ዘለዉ እየ ክዓጽዎ ደልየ። ኣብ ፌስቡክ ዘለዉ ኦም እየ ከፋንዎም ደልየ ቅድም።